ሰላም ክቡራት ተኸታተልቲ፣ እንኳዕ ደሓን መጻኹም። ሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልኩዋ ቪድዮ ሒዘ መጺአ ዘለኹ። ንሳ ከዓ እንታይ እያ ትብል፣ ከምቲ ቀዲምኩም ኣብ መእተዊ ዝረኣኹሞ፣ ከመይ ጌርና ኣብ ላፕቶፕ ይኹን ኮምፒውተር ብዘየገድስ ዓይነታት ሞዴል ሞባይል ዋላ ይኹን ኣብ ሳምሱንግ ይኹን ኣብ ኣይፎን ማለት እዩ፣ ከመይ ጌርና ኣድቨርታይዝ ወይ ድማ እቲ ሬክላም ዝመጸና ብሎክ ንገብሮ ወይ ድማ ከም ዘይመጸና ንገብሮ ኢና ክንርኢ። እዚ ጸገም እዚ መዓስ ኣሸጋሪ ዝኸውን ኢልና እንተ ደኣ ሓቲትና፣ መብዛሕትኡ ግዜ እንተ ደኣ ኣቕሊብኩምሉ ኣብ ቲቪ ወይ ድማ ኣብ ኖርማል ቻነል እንተ ደኣ ስፖርት ክትርእዩ ዘይትኽእሉ ተኾይንኩም፣ መብዛሕትኡ ግዜ ስፖርት ኩዕሾ ይኸውን ዋላ ኮርሶ ወይ ዝኾነ ነገር ካልእ ዓይነት ማለት እዩ። ኣብ ኢንተርነት ኣብ ጉግል ኣቲኹም ክትርእይዎ ከለኹም መብዛሕትኡ ግዜ ኣብተን ብነጻ ክትሪኦ ዘፍቅዳ ዌብሳይታት ብብዝሒ ሬክላማት እንዳመጸ የሸግረካ እዩ። ግድን ነቶም ብነጻ ነቲ ስፖርት ክረአ ዝገበርዎ በቲ ሬክላም ገይሮም ወይ ድማ በቲ ኣድቨርታይዝ ገይሮም ዝኾነ ነገር ዝረኽብዎ ነገር ስለ ዘሎ፣ ኩሉ ብነጻ ዝበሃል ነገር ስለ ዘየለ ማለት እዩ። ግድን ብብዝሒ ከምኡ ትርኢ ማለት እዩ። ኣብቲ ስፖርት እንዳረኣኻ ድዩ ካልእ ዝኾነ ነገር እንዳበልካ ብብዝሒ እቲ ሬክላማት እንዳመጸ የሸግረካ። ሓንሳብ ሓንሳብ ክሳብ ተደጋጋሚ እንዳመጸ ነቲ ትሪኦ ዘለኻ ዓይነት ስፖርት ድዩ ዋላ ካልእ ነገር ደው የብለልካ ማለት እዩ። ስለዚ ኣብዛ ቪድዮ ከመይ ጌርና ነቲ እንዳመጸ ዘሸግረና ሬክላም ይኹን ኣድቨርታይዝ ደው ነብሎ ወይ ድማ ብሎክ ንገብሮ ኢና ክንርኢ ማለት እዩ። ኦኬ፣ መጀመርያ ኣብቲ ንጥቀመሉ ዘለና ዌብ ብራውዘር ኣብ ላፕቶፕና ማለት እዩ፣ ኣብኡ ንኸይድ እሞ ኣብቲ ጉግል ንገብረሉ፣ ሰርች ንገብረሉ ማለት እዩ። ኣብኡ ከይድና ድማ ብሬቭ ኢልና ንጽሕፍ ማለት እዩ። ከምዚ ትሪእዎ ዘለኹም ኣነ ዝጽሕፎ ዘለኹ ብሬቭ ኢልና ንጽሕፍ፣ ብሬቭ ብራውዘር ኢልና ንጽሕፍ ማለት እዩ። ካብኡ ኣብኣ ሰርች ምስ ገበርና ከምዚ ኢሉ እቲ ናይቲ brave.com ዌብሳይት ክመጸና እዩ ቀዳማይ ዘሎ ማለት እዩ። ከም ንሪኦ ዘለና ኣብዚ ዳይሬክት እቲ ብሬቭ ብራውዘር ዳውንሎድ ዝብል ኣሎ ዋላ ኣብዚ። ድሓር ኣብዚኣ ናቶም ናይ ብሬቭ ዌብሳይት እንተ ደኣ ጠዊቕና፣ እንተ ደኣ ኣብ ሞባይል ክትገብርዎ ደሊኹም ከዓኒ ኣብ ኣይፎን ተኾይኑ ኣብ ኣፕ ስቶር ኣቲኹም፣ እንድሕር ኣብ ሳምሱንግ ወይ ካልእ ዓይነት ኤንድሮይድ ቴሌፎን ተኾይኑ ከዓኒ ኣብቲ ናይ ፕሌይ ስቶር ኣቲኹም እዚኣ ዳውንሎድ ክትገብርዋ ትኽእሉ ኢኹም ማለት እዩ። ብድሕሪኡ ከምዚ ኢልና ኣብቲ ናቶም፣ ኣብቲ ዌብሳይት ናይ ብሬቭ ምስ ኣተና፣ ናቶም ዌብሳይት ከምዚ ኢሉ ክመጸና እዩ ማለት እዩ። ከም ንሪኦ ዘለና ኣብዚ ታሕቲ እተን ዓይነት ናትና ላፕቶፕ ርኢና ዳውንሎድ ክንገብር ንኽእል ኢና ማለት እዩ። ዊንዶውስ ተኾይና፣ ማክ ኦኤስ ተኾይና ወይ ድማ ሊኑክስ ተኾይኑ ናይ ኩሉ ኣሎ ማለት እዩ። እዛ ናተይ ግን ዊንዶውስ ስለ ዝኾነት ኣብዛ ላዕለወይቲ ዘላ ጌት ብሬቭ ፎር ዊንዶውስ ትብል ዘላ ኣብኣ ክትወቅዕ ማለት እዩ። ብድሕሪኡ ከምዚ ኢሉ በዚ ላዕሊ ከም ንሪኦ ዘለና ዳውንሎድ ክትከውን ክትጅምር እያ ማለት እዩ። ብድሕሪኡ ከም ንሪኦ ዘለና በዚ ዳውንሎድ ኮይና ከም ዘላ መጺእኒ ኣሎ። ድሓር ኣብዚኣ ጠዊቕና እቲኣ ዳውንሎድ ስታርት ንገብሮ ማለት እዩ። ኢንስታል ክንገብራ ኢና ማለት እዩ። ኣብኣ ጠዊቕና ድሕሪኡ ከምዚ ኢላ ዳውንሎድ ክትከውን ክትጅምር እያ። ጽቡቕ ጌራ ኢንስታል ክትከውን እያ ማለት እዩ። ቁሩብ ሰከንድታት ንጽበያ። ብድሕሪኡ እቲ ኢንስታሌሽን ኮምፕሊት ኮይኑ ኣሎ ማለት እዩ። ክሎዝ ንብላ። ስለዚ ዳውንሎድ ጌርናያ ወዲእናያ ኣለና ማለት እዩ። ድሓር ኣብዚ በዚ ታሕቲ ብጸጋማይ ሸነኽ ኣብቲ ናይ ሰርች ምልክት መጺና ማለት እዩ። እቲኣ ዘውረድናያ ስማ እንተ ደኣ ጽሒፍናያ፣ ብሬቭ ኢልና እንተ ደኣ ጽሒፍናያ፣ ከም ንሪኦ ዘለና ልክዕ ከምቲ ካልእ ኣፕሊኬሽን ኣብዚ ክትመጽያ ኣብኡ ስታርት ንገብራ ማለት እዩ። እዚኣ ጠዊቕና ስታርት ንገብራ። ብድሕሪኡ ከም ንሪኦ ዘለና እቲኣ ብራውዘር ከምዚ ኢላ መጺኣ ኣላ ማለት እዩ። ኣነ ቅድሚ ሕጂ ውሪድዮ ስለ ዝጸናሕኩ ምስቲ ኣብቲ ላዕሊ ዘሎ ምልክት ቅድሚ ሕጂ እዚ ኩሉ ዝተጠቐምኩሉ ኣብዚ ጸብጻብ ነግረኒ ኣሎ ማለት እዩ። ናትኩም ግን ኩሉ እዚ ካብ ዜሮ ክጅምር እዩ ከም ብሓድሽ። እዚ እንታይ ዝሕብረኒ ዘሎ ክንደይ ኣድቨርታይዝ ብሎክ ገይርለይ፣ ክንደይ እዚ ትሬክ ዝገብሩ ንዓይ ወይ ድማ እቶም ዝስዕቡኻ በቲ ኣድቨርታይዝ ገይሮም ናትካ ዳታ ዝእክቡ ክንደይ ብሎክ ገይርለይ ኩሉ ዝሕብረኒ ዘሎ ከምዚ ገይሩ ይነግረና ማለት እዩ። ብድሕሪኡ እንታይ ክንገብር ንኽእል ኢና? ኣብ ዝኾነ ዌብሳይት እንተ ደኣ ከይድና፣ ንኣብነት ኣብዚ ሕጂ ኣነ ማይክሮሶፍት ዌብሳይት ከይደ ኣለኹ። ዝኾነ ዌብሳይት ክንበጽሕ ከለና፣ ሰርች ክንገብር ከለና፣ ኣብ ዝኾነ ዌብሳይት ኣቲና ነቲ ካብኦም ዝመጸና ኣድቨርታይዝ ይኹን ሬክላም ወይ ድማ እቲ ንዓና ትሬስ ዝገብር ዝኽእል ነገራት ማለት እዩ፣ ባዕሉ ኣውቶማቲካሊ ብዘይ ዝኾነ ነገር ንሕና ዝኾነ ከይገበርና ብሎክ ይገብረልና ባዕሉ ማለት እዩ። ድሓር ኣብዛ የማናይ ሸነኽ ኣብዚ ላዕሊ ምልክት ዝገብረልኩም ዘለኹ ኣብዚ ኣቲና ኣብዚ እንተ ደኣ ጠዊቕና ከዓ ክንደይ ኣድቨርታይዝ ወይ ክንደይ ሬክላም ብሎክ ገይርልና ይሕብረና ማለት እዩ። ስለዚ እቲ ቅድሚ ሕጂ ብብዝሒ ፖፕ ኣፕ እንዳገበረ ንላዕሊ ውጥም ቅልቅል እንዳበለ ዘሸግረና ዝነበረ ኣድቨርታይዛት እዛ ዌብ ብራውዘር እዚኣ እንተ ተጠቒምናላ ኣይክመፀናን እዩ ማለት እዩ። ባዕላ ኣውቶማቲካሊ ብሎክ ትገብረልና ማለት እዩ። እዚ ከዓኒ ኣብ ዝኾነ ዓይነት ዌብሳይት ማለት እዩ። ኣብ ዝኾነ ሰርች ንገብረሉ ዝኾነ ዓይነት ዌብሳይት ክንበፅሕ ከለና እቲ ካብኡ ዝመፀና ኣድቨርታይዝ ብሎክ ይገብረልና ማለት እዩ። ካልእ ኣማራፂ እውን ኣሎ። ነቲ ትጥቀምሉ ዘለኹም ብራውዘር እንተ ነዚኣ ተዘይፈቲኹማ እቲ ትጥቀምሉ ዘለኹም ዌብ ብራውዘር ማለት እዩ፣ ከም በዓል ጉግል ክሮም ክኸውን ይኽእል ወይ ድማ እቲ ሳፋሪ ወይ ካልእ ወይ እቲ ፋየርፎክስ ድዩ ካልእ ነገር ማለት እዩ። ኣብ ልዕሊኡ ኣድ ብሎከር ፕሮግራም ከተውርድሉ ትኽእሉ ኢኹም ወይ ዳውንሎድ ትብሉ ትኽእሉ ኢኹም። ኣነ ግን ብውልቀይ እዛ ብራውዘር እዚኣ ኣይፀላእክዋን፣ ሓጋዚትን ፅብቕትን ኮይና ከዓ ረኺበያ። እምበር ዝኾነ ነገር ወሰኽ ኣየድልየካን እዩ። ኩሉ ትደልይዎ ነገራት ኣብዚ እንተ ሰርች ጌርኩሞ ባዕሉ ነቲ ዝመፅእ ኩሉ ኣድቨርታይዝ ይኹን ሬክላም ብሎክ ይገብሮ እዩ ማለት እዩ፣ ብዘይ ናይ ዝኾነ ካልእ ነገር ተወሳኺ ማለት እዩ። ብዝያዳ ከዓኒ ነቶም ስፖርት፣ ዝኾነ ዓይነት ስፖርት ማለት እዩ፣ ኩዕሾ ድዩ ዋላ ካልእ ነገር ብኦንላይን ትርእዩ፣ ኣብ ቲቪ ኣብ ቴሌቪዥን ናትኩም ክትርእዩ ዘይትኽእሉ ግን ከዓ ላፕቶፕ ወይ ድማ ሞባይል ተጠቒምኩም ብኦንላይን ትርእዩ፣ እዚኣ ፅቡቕ ጌራ ብዝያዳ ክትሕግዘኩም እያ። ለውጢ ከዓ ክትርእዩላ ኢኹም። እምበርከ ኣብኡ ብብዝሒ ዘድልን ዘየድልን ሬክላም እንዳመፀ ስለ ዘሸግረካ ኣብ እቲ ብኦንላይን እቲ ስፖርት ትርእየሉ ማለት እዩ። እዚኣ እንድሕር ተጠቒምኩም ግን እቲ ዝመፅእ ካብኡ ኣድቨርታይዝ ይኹን ሬክላም ባዕላ ኣውቶማቲካሊ ብሎክ ክትገብረልኩም እያ ማለት እዩ። ኣየሸግረኩምን እዩ ከዓ። እንተ ደኣ ኣብ ሞባይልኩም ወይ ድማ ኣብ ኣይፎንኩም ክትውርድዎ ተደሊኹም ከዓኒ ከም ኩሉ ግዜ ከም ልክዕ ከምቲ ነቲ ካልእ ኣፕሊኬሽን ትገብርዎ ኣብ ኣፕ ስቶር ከይድኩም ኣብዛ ናይ ሰርች ምልክት ብሬቭ ብራውዘር ኢልኩም እንተ ደኣ ፅሒፍኩም ልክዕ ከምታ ንላፕቶፕ ዝገበርናዮ ማለት እዩ። ከም ትሪእዋ ዘለኹም እዚኣ ክትመፀና እያ ከምዚ ኢላ። ኣነ ወሪድያ ስለ ዘለኹ ኦፕን ጥራይ ይብል ኣሎ። ንስኹም ግን ዳውንሎድ ግበርዎ ዝብል ክመፀኩም እዩ ማለት እዩ። ኣነ ግን ስለ ዝጥቀመላ ኦፕን ክብላ እየ። ብድሕሪኡ ኣብኡ ከዓ ልክዕ ከም ንሪኦ ዘለና ልክዕ ከምቲ ኣብ ላፕቶፕ ክንሪኦ ዝፀናሕና ኩሉ ኣብ ላዕሊ ብፀብፃብ ከማን ንህለ ክንደይ ኣድቨርታይዝ ወይ ድማ ሬክላም ብሎክ ገይርለይ፣ ክንደይ ግዜ ዓቂብለይ፣ እቲ ቅልጣፈ ናቱ ድማ ክንደይ ነይሩ ኩሉ ብዚ ይነግረኒ ማለት እዩ። እንተ ደኣ ሞባይልኩም ኤንድሮይድ ተኮይና ከም በዓል ሳምሱንግ፣ ኦፖ ወይ ካልእ ዓይነት ሞዴል ተኮይና ከዓኒ ልክዕ ከምዛ ኣብ ኣይፎን ዝገበርናያ ኣብቲ ናትኩም ፕሌይ ስቶር ከይድኩም ኣብኡ ድማ ብሬቭ ብራውዘር ኢልኩም ትፅሕፉ ማለት እዩ። ብድሕሪኡ ልክዕ ከምቲ ንካልእ ኣፕሊኬሽን ትገብርዎ ዳውንሎድ ጌርኩም ክትጥቀሙላ ትኽእሉ ኢኹም። ልክዕ ከምቲ ካልእ ዓይነት ብራውዘራት ከም በዓል ጉግል ክሮም ወይ ድማ እቲ ሳፋሪ፣ ፋየርፎክስ ወይ እቲ ካልእ ዝተፈላለየ ማለት እዩ። ከምኡ ዓይነት እዩ። ግን እዚኣ እቲ ናታ ሴፍቲ፣ እቲ ናቱ ናይ ፕራይቬሲ ቁሩብ ፍልይ ዝበለ፣ ካልኣይ ነገር ከዓኒ ነቲ ኣድቨርታይዝ ይኹን ትሬስ ክገብሩና ዝኽእሉ ንዓና ብሎክ ዝገብረልናን ዝከላኸለልናን ብዝተመራፂት ትኸውን ካብተን ካልኦት ማለት እዩ። ከምኡ ጌርኩም እቲ ናትኩም ናይ ኣድቨርታይዝ እንዳመፀ ዘሸግረና ዝነበረ በዚ መገዲ እዚ ጌርና ክንዓፅዎን ብሎክ ክንገብሮን ንኽእል ማለት እዩ።